ሰላም ሰላም፣ ከመይ ውዒላትኩም ተኸታተልቲ ሰረየት ቲዩብ? ሎማዓንቲ ሓደ መደብ ሒዝናልኩም ቀሪብና ኣለና። ካብ መደብ ዋዛ ምስ ቁም ነገር እዩ። ስምዑ እንዶ፣ ኣብቲ ዓድናሲ ሰፊሕ መኣዲ እዩ ዘሎ። እቲ ሰፊሕ መኣድስ ካብ ባዕልና ሓሊፉስ ንኻልኦት እውን ንሓውሰሉ ሰፊሕ መኣዲ እዩ። ንሕና እውን ለጋሳት ኢና፣ በዚ ዘተሓማሚ ነገር የብልናን እሞ፣ እቲ ሰፊሕ መኣድና ንኻልኦት እውን ንሓውሰሉ ሓሊፉ ተሪፉ ንብዙሓት ዝጠቅም መኣድናሲ ሃ ኮይንና ኢና ኣብቲ ዓሪፍና ክንበልዐሉ ክንጸግበሉ፣ ድሕሪ መኣድና ድማ ክንጻወተሉ፣ ክንደጋገፈሉ፣ ክነውግዐሉ ዝግበአናስ፣ ምስ ሰፊሕ መኣድና ዝጸበናስ ናይ ጥዕና ዶ ክኸውን? ባዕልና ብንፈጥረን እሾኻት ምስ ቆልቋል ምስ እሾኽ ተጸጊዓ ትነብር ቆልቋል ዓይነትና ኾንና። ብጣዕሚ እኮ እዩ ልገርም፣ ናይ ሕዝስ ሕንግርጢጥ እዩ ነገሩ። እዚ ጉዳይ መጀመርያ ዘን ክርዳድን ከምዚአን ዝበለ ሕማማትን ዝዘርኡ ኣካላት ክንደይ እንዳንኦም ርጉማት እዮም። ባዕልና ዘይዘራእናየን ግን ባዕልና ነባዝሐን በብእዋኑ ዘሸግራና ዘለዋ። ኣብ እዋን ምብላዕ መኣዲ፣ ምቕራብ መኣዲ፣ ልክዕ ምስ እሾኽ ዝተጸግዐት ቆልቋል እናነብዐት ትነብር ከም ዝበሃል፣ ክንደይ ጸበባን ጸገምን ሓሊፍና ኣብታ ነዕርፈላ ንመኣደብ ኣብ ንቐርበላሲ፣ ንምንታይ እያ እታ መኣዲ ንዓና ትጸበና ዝብልስ፣ ዓበይቲ ዓዲ ዶ የለኻትኩም ኢኹም? ወሰን ግበሩላቶ፣ ወሰን፣ ወሰን ምግባር እዩ ጨለ። ሕዝስ ደሓር ሕማም ደሓር ንሓድገሉ ግዜ ኣይኮነን እሞ፣ ወሰን ደኣ ግበሩላቶ፣ ወሰን።